ብዙሓት ሰባት እንቋቁሖ ይምገቡ እዮም። ግን እዚ እንቋቁሖ ኣብ ውሽጡ ናይ ምንታይ ትሕዝቶ ኣለዎ? ንሰብነትካ ኸ ክንደየናይ ዝኣክል እዩ ጠቃሚ ንዝብል ሕቶ ዘይምለስ ሰብ ግን ውዑድ ኣይኮነን። ነዚ እንቋቁሖ ክንምገብ ከለና ኸ እንታይ ዓይነት ጥንቃቐ ምግባር ከም ዘድልን ንበዓል መን ካብ እንቋቁሖ ክርሕቑ ከም ዘለዎምን ጉድኣቱን ዝብል እውን ብዙሕ ሰብ ኣይፈልጥን እዩ። ስለዚ ብፍላይ እዚ እንቋቁሖ ኣብ ውሽጡ ብዙሓት ጠቐምቲ ንጥረ ነገራት ዝሓዘ እንትኸውን እዞም ንጥረ ነገራት ከዓ ንሰብነትና እንታይ ዓይነት ረብሓታት ከም ዝህቡን ከምኡውን ክንጥንቀቐሎም ዘለና ነገራትን ካልኦትን ምስዚ እንቋቁሖ ተተሓሒዞም ንዘለዉ ሓሳባት ንርኢ ይኸውን። ሰናይ ፃንሒ። መጀመርታ እዚ እንቋቁሖ ኣብ ውሽጡ ልዑል መጠን ፕሮቲን ዘለዎ እንትኾን እዚ ፕሮቲን ካዓ ብፍላይ ንጭዋዳታትና ንመገጣጥምቲ ኣካላትናን ኣዝዩ ኣገራሚ ዝኾነ ረብሓ እዩ ዘለዎ። ብፍላይ ከዓ ብሰንኪ ሕፅረት ቪታሚን ዲ ንዘጋጥም ናይ መገጣጥምትን ናይ ጭዋዳታትን ሕማም ከምኡውን ንኸምን ናይ ዓፅምቲ ምርቃቕ ዝበሉ ፀገማት ንዚ እንቋቁሖ ብምምጋብ ቀዲምካ ንምክልኻል ኮነ እቲ ፀገም ምቕራፍ ዝከኣል እዩ። ስለዚ ጥዕና ጭዋዳታትና ንዓፅምትና ንሕልውን ጠንካራ ንክኾንን ናይ መገጣጥምቲ ፀገማት እውን ንኸየጋጥምን እንቋቁሖ ኣዘውቲርካ ብምምጋብ ኣገራሚ ዝኾነ ረብሓ ምርካብ ይከኣል ማለት እዩ። ብተወሳኺ ብዚ ውሽጢ እንቋቁሖ ዘሎ ፕሮቲን ምስ ናይ ቆርበት ጥዕናን ምስ ናይ ጨጉሪ ዕቤትን ጥዕናን ኣገራሚ ዝኾነ ረብሓ እዩ ዝህብ። ከምኡውን ጥዕንኡ ዝተሓለወን ልስሉስን ንክኾን ናይ ምግባር ዓቕሚ እዩ ዘለዎ ንዚ ጨጉርና። ብተወሳኺ ምስ ጨጉሪ ዝተተሓሓዘ ከምንበዓል ናይ ጨጉሪ ምስሓብ ናይ ጨጉሪ ምስብባር ምብጥጣስን ፀገም ንከይህሉ ብምግባር ጥዕና ጨጉርና ሕሉ ምግባር ይኽእል እዩ። እዚ ረብሓ ዝህበና ድማ ኣብዚ ውሽጢ እንቋቁሖ ዝርከብ ፕሮቲን እዩ። ካልእ ድማ ኣብዚ ውሽጢ እንቋቁሖ ንረኽቦ ኮሊን ዝበሃለሉ እዩ። እዚ ከዓ ክልተ ዓበይቲ ስራሕቲ እዩ ዘካይድ። እቲ ናይ መጀመርታ ንናይ እምሮ ጥዕና ዓብይን ኣገራምን ዝኾነ ስራሕ ዝሰርሕ እንትኸውን እዚ ማለት ከዓ ናይ ምሕሳብ ዓቕምና ይኹን ናይ ምዝካር ዓቕምና ንክውስኽ ብፍላይ ድማ ንኣልዛይመር ዝተባህለ ናይ ምርስዓ ፀገም ንኸይንቀላዕ ይከላኸለልና እዩ። እቲ ካልኣይ ናይዚ ኮሊን ረብሑኡ ድማ ንናይ ሳምቡኡ ጥዕና ሕሉ ምግባር ወይ ድማ ሳምቡኡና ንዝተፈላለዩ ሕማማት ንኸይትቃላዕ ናይ ምክልኻል ስራሕ እውን ይሰርሕ እዩ። ካልእ ድማ ሌስተን ዝተባህለ ንጥረ ነገር እውን ካልእ ኣብዚ ውሽጢ እንቋቁሖ ዝርከብ እዩ። እዚ ከዓ ኣብ ውሽጢ ሰብነትኩም ዘሎ መጠን ኮሌስትሮል ንኽንክ ዝገብር እዩ። ከምቲ ዝፍለጥ ኣብ ውሽጢ ሰብነት ብልዑል መጠን ኮሌስትሮል ምስ ዝህሉ ንሕማም ልብን ንስትሮክን ንካልኦት ቀለልትን ከበድትን ሕማማት ናይ ምቅላዕ ዓቕሚ ንክውስኽ ይገብሩ እዮም። ስለዚ እዚ ሌስተን ዝተባህለ ንጥረ ነገር ኣብ ናይ ደም ትቦታትና ከባቢ ንዝውህለሉ መጠን ኮሌስትሮል ብምንካይ ኮሌስትሮል ኣብ ትቦታት ደም ንኸይልጠፍ ወይ ድማ ንኸይጣበቕ ብምፅራይ ጥዕንኡ ዝተሓለወ ትቦ ደም ንክህልወና ናይ ምግባር ስራሕ እውን ይሰርሕ እዩ ማለት እዩ። ካልእ ኣብዚ ውሽጢ እንቋቁሖ ንረኽቦ ድማ ቪታሚን ኬቶ እዩ። እዚ ናይ ቪታሚን ዓይነት ከዓ ብፍላይ ኣብ ትቦታት ደም ዘየድሊ ሚኒራል ንኸይህሉ ዝከላኸል እዩ። ኣብ ትቦታት ደም ዘየድሊ ሚኒራል ክህሉ ከሎ ንናይ ልቢ ሕማም፣ ንኩሉት ሕማምን ንሕማም ሽኮርን ናይ ምቅላዕ ዕድል እዩ ዝውስኽ። ካብ ትቦታት ደምና ዘየድሊ ሚኒራል ድማ ብፍፁም ክህሉ የብሉን እዩ። እዚ ንኸይፍጠር ካብ ዝከላኸሉ ዓይነት ቪታሚናት ከዓ ሓደ እዚ ቪታሚን ከ እዩ። ንዚ ቪታሚን ከ ድማ ካብዚ እንቋቁሖ ብቀሊሉ ክንረኽቦ ንኽእል ኢና። ብተወሳኺ እዚ ቪታሚን ከ ንናይ ጨጉርን ቆርበትን ከምኡውን ንጥዕና ልብን ኣዝዩ ጠቃሚ እዩ። ካልእ ኣብዚ ውሽጢ እንቋቁሖ ንረኽቦ ድማ ቪታሚን ዲ3 እዩ። ናይዚ ኣብዚ ውሽጢ እንቋቁሖ ዝርከብ ቪታሚን ዲ3 ቀንዲ ረብሑኡ ድማ ሕማም ናይ ምክልኻል ዓቕምኻ ኢሙን ሲስተምካ ንክውስኽ ንክግልቡት ምግባር እንትኸውን እዚ ከዓ ከምኒ ሰዓል ዝኣመሰሉ ብኣናእሽቲ ህዋሳት ዝመፁ ሕማማት ተደጋጋምን ብቀሊሉ ንኸይንቃላዕ ዝከላኸል እዩ። ካልእ ኣብዚ ውሽጢ እንቋቁሖ ንረኽቦ ድማ ቪታሚን እዩ። እዚ ናይ ቪታሚን ዓይነት ድማ ብፍላይ ንናይ ልብናን ቆርቦትናን ጥዕና ኣዝዩ ኣገራሚ ረብሓ እዩ ዘለዎ። ቆርቦትና ልስሉስን ጥዕዩን ንክኾን ከምኡውን ኣብዚ ዕድሚኡ ንከይሽብሽብ ንከይሽምረር ዝኣረገ ንከይመስል ይከላኸል እዩ። ከምኡውን ትቦታት ደም ንከይፀቡን ብልዑል መጠን ናይ ደም ዝውዋር ንክህሉ ናይ ምግባር ስራሕ እውን ይሰርሕ እዩ። ካልእ ብቐንዲ ኣብዚ ውሽጢ እንቋቁሖ ዝርከብ ድማ ቪታሚን ኤ እዩ። ብፍላይ ድማ ምስ ናይ ቆርቦትን ናይ ዓይንን ጥዕና ዝተተሓሓዘ ዓብይ ኣስተዋፅኦ እዩ ዘለዎ እዚ ቪታሚን ኤ ማለት እዩ። ምስ ናይ ዓይኒ ዝተተሓሓዘ ብፍላይ ምሸት ናይ ምርኣይ ዓቕሚ ምንካይ ፀገም ንከይገጥመኩም ወይ ድማ ናይ ምርኣይ ዓቕምኩም ንክውስኽ ናይ ምግባር ስራሕ ይሰርሓልኩም እዩ ማለት እዩ። ከምኡውን ናይ ቆርቦት ምሽምራር ናይ ኣርገም ምልክት እውን ይከላኸሉ እዩ። ብፍላይ ናይ ገጽካ ቆርቦት ጥዕንኡ ሕልው ኮይኑ ንነዊሕ ግዜ ንኽፀንሓልካ ይገብረልኩም እዩ። ካልእ ኣብዚ እንቋቁሖ ንረኽቦ ድማ ኦሜጋ 3 ፋቲ ኣሲድ እዩ። እዚ ኦሜጋ 3 ፋቲ ኣሲድ ድማ ክልተ ዓበይቲ ስራሕቲ እዩ ዝሰርሕ። እቲ ናይ መጀመርታ ፀቕጢ ደም ንክንክ ዝገብር እንትኸውን ብፍላይ ድማ መጠን ደምኩም ብተደጋጋሚ እንዳወሰኸ ንዝተፀገምኩም ሰባት እንቋቁሖ ብምምጋብ ኣብዚ ውሽጡ ዘሎ ኦሜጋ 3 ፋቲ ኣሲድ እቲ ፀቕጢ ደም ንክንክን ንክስተኻኸልን ይገብረልኩም እዩ። እቲ ካልኣይ ከዓ ዘየድሊ ስብሒ ኣብ ውሽጢ ሰብነትና ንኸይእከብ ብፍላይ ከዓ ኣብቲ ቦታት ደምና ስብሒ ንኸይእከብ ብምግባር ሕማም ስትሮክ ሕማም ልብን
ልብን ካሎ ተመሳሰልቲ ከበርቲ ጸገማት ንኸይጋጥምኹም ብልዑል መጠን ይከላኸለልኩም እዩ። ካልኣብ ዞሽ ትንቋቁሖን ረኽቦም ድማ ቢ ቪታሚንስ እዮም። እዞም ቢ ቪታሚንስ ዝበሃል ከዓ 8 ናይ ቪታሚን ዓይነታት ኣብ ውሽጦም ዝሓዙ እንትኾኑ ካብቶም 8 ኣቶም 5 ኣብ ዞሽ ትንቋቁሖ ብቐሊል እዮም ዝርከቡ። ንበዓል ቪታሚን ቢ1፣ ቢ2፣ ቢ3፣ ቢ6ን ቢ12ን ዝበሃሉ ናይ ቪታሚን ዲ ዓይነታት ኣብ ዞሽ ትንቋቁሖ ብቐሊሉ ክረኽቦም ንኽእል እንትኸውን እዚኦም ከዓ ብፍላይ ንጥዕና ጨጉርናን ቆርበትናን ኣገራም ዝኾነ ረብሓዮም ዝህቡ ማለት እውን ቆርበትና ንከይሸማረርን ዝኣረገ ኣብዚ ዕድሚኡ ዝኣረገ ንከይመስልን ጨጉርና ድማ ንኸይረግፍን ንኸይበጣጠስን ኣገራም ዝኾነ ረብሓዮም ዝህቡ ማለት እዩ። ካልእ እቲ ናይ መወዳእታ ኣብዚ ውሽጢ እንቋቁሖ ዝርከብ ድማ ካራቴኖል እዩ። እዚ ካራቴኖል ዝበሃል ድማ ኣብዚ ውሽጢ እንቋቁሖ ንዝርከብ ናይ እንቋቁሖ ኣስኳል ብጫ ሕብሪ ንክህልዎ ዝገብር እዩ። ካብዚ ብዝሓለፈ እውን ካልኦት ብዙሓት ኣገረምቲ ረብሓታት ዝህብ እንትኸውን ብፍላይ ከዓ ምስ ናይ ዓይነት ጥዕና ዝተተሓሓዘ ምስ ጨረር ዝተተሓሓዘ ሰብነትኩም ንከይጉዳእውን ዓብዪ ስራሕ ይሰርሕ እዩ። ተወሳኺ ናይ ዓይንኹም ህዋሳት ጥዕንኦም ሕልው ንክኸውንን ናይ ምርኣይ ዓሙኹም እውን ንክውስኽን ዝገብር እንትኸውን ካልእ ከዓ ምስ ንጨረር ተቃልዓነት ዘለዎ ስራሕ ንትሰርሑ ንፀሓይ ብርሃን ክኸውን ይኽእል። ካልእ ምስ ጨረር ኣብ ተሓሓዘሉ ቦታ ትውዕሉ ሰባት ናይ ጨረር መጠንኩም ንሰብነትኩም ንከይጎድኣልኩም ናይ ምክልኻል ስራሕ እውን ይሰርሓልኩም እዩ ማለት እዩ። ኣብዚ ውሽጢ እንቋቁሖ ዝርከብ ካራቲኖድ ዝተባሃለ ንጥረ ነገር። ስለዚ ነዞም ኩሎም ኣገረምቲ ረብሓታት ዝህበና እንቋቁሖ ብኸመይ እዩ ክንምገቦ ዘለና ዝብል ምስ ንርኢ ናይ መጀመርታ ንዚ እንቋቁሖ ብጣዕሚ ኣብሲልካ ዘይምብላዕ እዩ ማለት እውን ክሳብ መወዳእታ ብዝግባእ ክነብስሎ የብልናን። ኣብነት እዚ እንቋቁሖ ጠቢስኩም ኣብ ትበልዕሉ ግዜ ናብ ዓሚቕ ነገር ጌርኩም ካብ ትወቅዕዎ ማለት እውን እዚ ኣስኳል ምስ ዝመይ መሳሊ ንክተሓዋወስ ካብ ትገብሩ ሴርኩም ናብ መጥበስ ብቐጥታ ኣትኹም ጠቢስኩም ብምብላዕ ነቶም ኣብ ላዕሊ ዝረኣናዮም ረብሓታት ብቐሊሉ ንክትረኽቡ ክትገብሩ ትኽእሉ ኢኹም። ንዚ እንቋቁሖ ኣብ ተብስሉሉ ግዜ ከዓ ብዙሕ ዘይምብሳል ማለት እውን ክሳብ መወዳእታ ንክትጠብስዎ እንተዘይትገብሩ እዩ ዝምከር። ስለዚ ኣብዚ ክተስተውዕዎ ዘለኩም ከይወቕዓኻ ማለት እውን ነዚ እንቋቁሖ ነዚ ማይ መሳልን ነዚ ኣስኳልን ከይሓዋወስካ ከምኡ እውን ብደንቢ ከየብሰልካ ምጥቃም እዩ እቲ ዝድለ ናይ እንቋቁሖ ረብሓ ብቐሊሉ ምርካብ ትኽእል ማለት እዩ። ኣብዚ እንቋቁሖ ክበልዑ ዘይብሎም ሰባት ከ እንበዓል መን እዮም ዝብል ምስ ንርኢ ድማ ናይ እንቋቁሖ ኣለርጂን ልዑል ናይ ኮሌስትሮል መጠን ወይ ድማ እዚ ባድ ኤልዲኤል ኮሌስትሮል ዘለዎም ሰባት ዓብይ ጥንቃቐ ክገብሩ ከም ዘለዎም እዩ ዝምከር። ስለዚ ብዛዕባ እንቋቁሖ ክትገብርዎም ዝግባአኩም ጥንቃቐታትን ኣገረምቲ ረብሓታቱን ንዚ ክትከታተልዎ ፀራሕ ይመስል ነይሩ። ኣይሆብ ጠቃምን ሓድሽ ነገርን ከም ዝረኸብኩም ኢሉ ኣብ ቀፃሊ ብካሊእ ጠቃሚ ቪድዮ ክሳብ ንራኸብ ኣብ ዘለኹም ሞ ሰላም።